ሰላም ሰላም ተኸታተልቲ ሃብታብ ኣካዳሚ፣ ሎማዓንቲ መተካእታ ን thank you and you're welcome። እዘን ክልተ ቃላት ቀጻሊ ንጥቀመለን very common words እየን። ስለዚ ቀጻሊ ሃብ thank you፣ you're welcome 10 ሻዕ ንደጋግም ንዐን መተካእታ ክኸውን ዝኽእል ዝኾነ ሓረጋት ክንርኢ ኢና ማለት እዩ። እንታይ ጥቕሙ እንተልና ንዓና ክኢላታት ተምስለና በቦትኡ ኸዓ ዝያዳ ኣብ ፎርማል ወይ ወግዓዊ ክኾነሉ ኣብ ዘለዎ እዋን ብኣኡ ንጥቀም፣ ኣብ ካዥዋል ወይ ምስ ፍሬንድስ ከዓ ናቱ ስታይል ንጥቀም ማለት እዩ። ስለዚ ቅድሚ ናብኡ ምኻድና ሓፃር ሓበሬታ፣ ሃብታብ ኣካዳሚ ናይ ሜምበርስ ኣብታ ቻነልና ኣብታ ጎኒ ሳብስክራይብ ጆይን ትብል ኣላ። ኣብኣ ብምጥዋቕ ካብ ሌቨል 1 ስጋዕ ሌቨል 6 ተኸታቲሉ ዝኸይድ ትምህርቲ ስለ ዘሎ ወርሓዊ 2 ስጋዕ 3 ዶላር ብምኽፋል ኣባላት ትኾኑ ትኽእሉ ኢኹም ማለት እዩ። ሕጂ ንኺድ ብቴንክ ዩ ንጀምር። ንኹሉ ሻዕ ቴንክ ዩ ቴንክ ዩ ንብል፣ እንታይ ጌርና ክንትካእ ንኽእል? ቀዳመይቲ ሲምፕሊ ታንክስ ኣላትና ሓንቲ ታንክስ ወይ ድማ ታንክስ አ ሎት። ሕጂ እዚኣ ብብዝሒ ጌጋ ዝሰማዕነ ታንክስ ዩ። እንድሕር ዩ ኣሎ ቴንክ ዩ ኢና ንብል፣ እንድሕር ታንክስ ኢልና ግን ዳትስ ኢት ማለት እዩ፣ ክልተ እያ። ስለዚ ታንክስ ክንብል ንኽእል ኢና። ብጣዕሚ እየ ዘመስግን ንምባል ከዓ ታንክስ አ ሎት። ቴንክ ዩ፣ ቴንክ ዩ ቨሪ ማች ንብል ነበርና፣ ታንክስ ከዓ ታንክስ አ ሎት ንብል። ስለዚ የቐንየለይ ወይ ብጣዕሚ ከም ተመስግን እንተደሊኻ አ ሎት ትውስኸላ ማለት እዩ። ብዘይካ ታንክስ ዩ ካልእ ቀጻሊ ትደጋገም ከዓ ታንክስ ሞር። ታንክስ ሞር ጌጋ እዩ፣ ምክንያቱ ሞር ኮምፓራቲቭ ዲግሪ ንጥቀመሉ ቃል ስለ ዝኾነ ሞር ምስ ታንክስ ኢት ዳዝ ኖት ማች፣ ኣይክሰርሕን እዩ ማለት። ስለዚ ቴንክ ዩ ንብል፣ ቴንክ ዩ ቨሪ ማች ንብል፣ ታንክስ ንብል፣ ታንክስ አ ሎት ንብል። ቴንክ ዩ ሞር ወይ ድማ ታንክስ ሞር ጌጋ ሓረግ ብብዝሒ ንደጋግሞ እዩ ማለት እዩ። ካልኣይቲ ኣይ ኣፕሪሺየት ኢት። ኣይ ኣፕሪሺየት ኢት። ኣይ ኣፕሪሺየት ኢት የመስግን ማለት እዩ ቃል ብቃሉ። ኣይ ሪሊ ኣፕሪሺየት ኢት ከዓ ብጣዕሚ የመስግን። ስለዚ ኖርማሊ የመስግን ክንብል ተደሊና ኣይ ኣፕሪሺየት ኢት፣ ኣፕሪሺየት ኢት ንብል ማለት እዩ። ድሕር ብጣዕሚ የመስግን ክንብል ደሊና ከዓ ከምዚ ነታ ቴንክ ዩ ቨሪ ማች ንውስኸላ ነበርና፣ ነታ ታንክስ አ ሎት ንውስኸላ ነበርና፣ እዚኣ ከዓ ሪሊ ክንውስኸላ ንኽእል ኢና። ኣይ ኣፕሪሺየት ኢት ዝነበረት ኣይ ሪሊ ኣፕሪሺየት ኢት፣ ብጣዕሚ የመስግን ንብል ማለት እዩ። ሳልሰይቲ ኣይ ኣም ግሬትፉል። እዚ እውን ምስ ምምስጋን ዝመሳሰል እዩ ማለት እዩ። እዚ እውን የመስግን ዝብል ተመሳሳሊ ትርጉም ኣለዎ። ስለዚ ኣይ ኣም ግሬትፉል። እንድሕር ብጣዕሚ የመስግን ክንብል ደሊና ከዓ ኣይ ኣም ሶ ግሬትፉል። ሶ ግሬትፉል ኢልና ብጣዕሚ ክንውስኸላ ንኽእል ኢና። ኖርማሊ የመስግን ጥራይ ከዓ ኣይ ኣም ግሬትፉል ማለት እዩ። ካልእ the next one፣ ካንት ታንክ ዩ ኢናፍ። ኣይ ካንኖት ታንክ ዩ ኢናፍ ብሙሉኣ ማለት እዩ። ካንት ታንክ ዩ ኢናፍ ኢልና ቁርፅ ክነብላ ንኽእል ኢና። ስለዚ ኣይ ካንኖት ታንክ ዩ ኢናፍ፣ ብጣዕሚ እየ ዘመስግነካ። ኣመስጊነስ ኣይኣኽለንን ኢልና ንምግናን ወይ ትርር ዝበለ ምስጋና ወይ ዕብይ ዝበለ ነገር ተገይረልካ ሓደ ሰብ ካንት ታንክ ዩ ኢናፍ፣ ኣመስጊነስ ዳትስ ኖት ኢናፍ ማለት ሲ ልዕሊ ምስጋን ገብረልካ ኣለኹ ማለት ኣመስጊነስ ኣይፀግበካን እዩ ዝኣመሰለ ትርጉም ኣለዎ። ስለዚ ካንት ታንክ ዩ ኢናፍ፣ ኣይ ካንኖት ታንክ ዩ ኢናፍ ነበረት፣ ኖርማሊ ካንት ታንክ ዩ ኢናፍ ተልና ርዱእ እዩ ማለት እዩ። The next one ትሕትና ዘለዎ ታንክ ዩ ካይንድሊ ኢኻ ብሉ እዮም። ፖላይትነስ ኤክስትሪም ክንወስዶ ዘለና ወይ እቲ ትሕትና ናብ ኔክስት ሌቨል ክንወስዶ ዘለና we can say thank you kindly። Thank you kindly። እታ ካይንድሊ ትሕትና ተርኢ ቃል እያ። ቤዚክሊ ግን ትሕትና ዘለዎ ማሳግና እዩ ማለት እዩ። ስለዚ ታንክ ዩ ካይንድሊ ክንብል ንኽእል ኢና። ካልእ ሲሚላር ከነመስግን ደሊና ግን ኣብ ፕሮፌሽናል ሴቲንግ ማለት ኣብ ወግዓዊ ቤት ፅሕፈት ድዩ ወይ ዝያዳ ፕሮፌሽናል ክንመስል ወይ ወግዓዊ ነገር ወይ ፎርማል ዓይነት ኣማሳግና ተደሊና ገለገለ ክንጥቀመለን ንኽእል ኣለዋ። ቀዳመይቲ ማች ኦብላይጅድ። ማች ኦብላይጅድ እዚኣ ሕጂ ካይንድ ኦፍ ኦልድ ስኩል እያ። ብሪቲሽ ዝጥቀሙላ እዮም። ኣሜሪካን ከዓ ቁሩብ ኦልድ ስኩል ማለት እዩ። ኦኬ፣ ግን ብጣዕሚ ፕሮፌሽናሊዝም ወይ ፎርማሊቲ ስለ ተርኢ ክንጥቀመላ ንኽእል ኢና። ክንዲ ታንክ ዩ ማች ኦብላይጅድ ክንብል ንኽእል ኢና። እዚ ከዓ ተመስግን፣ ታንክ ዩ ቨሪ ማች ማለት እዩ። ቤዚክሊ ግን ፎርማሊቲ ኣለዎ ማለት እዩ፣ ወግዓውነት ወይ ፕሮፌሽናሊዝም ካይንድ ኦፍ ኦልድ ስኩል ኢኻ ቁሩብ ናይ ቀደም ብብዝሒ ዝጥቀሙሉ ዝነበሩ ኣብ ፕሮፌሽናል ሴቲንግ እዩ ማለት እዩ። ማች ኦብላይጅድ። ካልእ ክንጥቀመላ ንኽእል I'm thankful for your support። I am thankful for your support። ሰፖርት ዝኾነ ሰብ ሓገዝ ወይ ደገፍ ተገይርልካ I'm thankful for your support ክትብሎ ትኽእል ኢኻ። ነቲ ሓገዝካስ የመስግን ወይ ታንክፉል፣ ፉል ዝኾነ ነገር ሙሉእ ማለት እዩ ቃል ብቃሉ፣ ግን ነቲ ምስጋናስ I'm thankful እኹል ወይ ሙሉእ ምስጋና ከም ዘለካ የርኢ። ካልእ ክንጥቀመላ ንኽእል I appreciate your assistance። I appreciate your assistance። ኣሲስታንስ እውን ከምኡ ምትሕግጋዝ ማለት እዩ። ዝኾነ ሰብ ድሕር ሓጊዝካ ወይ ዝኾነ ተሓባቢርካ I appreciate your assistance። ድሕር ዝኾነ ሰብ ተሓባቢርካ I appreciate your assistance። እዚ ከዓ ተመሳሳሊ እዩ ምስ ምስጋን፣ ግን ዝያዳ ወግዓውነት ወይ ፎርማሊቲ ኣለዎ ማለት እዩ። ስለዚ እዚአን ኣክንዲ ቴንክ ዩ ክንጥቀመለን ንኽእል ቃላት እየን። ኣክንዲ ዩር ዌልካም ከዓ ንዕዘብ ኢና ሕጂ። ኦኬ፣ ተቐዳመይቲ ንሪኣ No problem. ኣክንዲ you're welcome, you're welcome 10 ሻዕ ንደጋግም። No problem። ከምዚ ብትግርኛ እውን ንጥቀመሉ ኢና። ጸገም የለን። ሓደ ሰብ እንድሕር ኣመስጊንካ ወይ የቐንየለይ ኢልካ ጸገም የለን ክንብል no problem ክንብል ንኽእል ኢና። ካልኣይቲ anytime። ሓደ ሰብ thank you የቐንየለይ ተኢልና anytime ማለት ኣብ ዝኾነ ግዜ ጸገም የለን። ከምዚ ዓይነት ኣሲስታንስ ወይ ከምዚ ዓይነት ሓገዝ ንክሕግዘካስ ድሉው እየ። Anytime ኣብ ዝኾነ እዋን ማለት እዩ። ግን ርዱእ እዩ። ኣብ ዝኾነ እዋን ኣይንብልን ኢና፣ ኖርማል እኳ ኣይኮነን ኣብ ትግርኛ። ኣብ እንግሊሽ ግን anytime ይብሉ እዮም ማለት እዩ። Thank you ተባሂልና anytime ኢልና ክንምልስ ንኽእል ኢና ማለት እዩ። ካልእ ክንጥቀመላ ንኽእል no worries። No worries። Worry ምሽጋር ወይ ምሽቓል ዓይነት እዩ ቃል ብቃል ክንሪኦ ከለና። ግን no worries ማለት ኣይትሸገር፣ ጸገም የለን ማለት እዩ። No worries፣ ኣይትሸገረሉ፣ no problem ይመሳሰል እዩ። No worries። Thank you ተኢልና ሰብ no worries ኢልና እውን ክንምልስ ንኽእል ኢና። ናይ መወዳእታ sure thing። Thank you ተኢልና ሰብ sure thing ማለት ቃል ብቃሉ sure ብርግጽ ማለት እዩ። ብርግጽ not common in ትግርኛ፣ ግን sure thing ከዓ ሓደ ልሙድ ናይ welcome መተካእታ እዩ ማለት እዩ። ካልኣይ ከምዚ ፖላይት ዝኾነ፣ ዝያዳ ፖላይት ዝኾነ ዓይነት welcome ከዓ ኣለና። ቀዳመይቲ my pleasure። My pleasure። Pleasure ቃል ብቃሉ ከምዚ ደስ ክብለካ ከሎ ሓደ ነገር ወይ ደስታ ክስምዓካ ከሎ እዩ። My pleasure ተልካያ ንሓደ ሰብ ደስ እናበለኒ፣ እቲ ምሕጋዝካስ ደስ እናበለካ ከም ዝሓገዝካዮ የርኢ። ስለዚ thank you ተኢልካ ሓደ ሰብ my pleasure ክንብል ንኽእል ኢና። ካልኣይቲ don't mention it። Don't mention it። ዋላ ሓንቲ ዓቢ ነገር ኣይኮነን። Don't mention፣ mention ምጥቃስ ወይ ብዛዕባኡ ክትዛረብ ከለኻ እዩ። Thank you ምባል ኣየድልየካን እዩ የስምዕ። ስለዚ thank you ተኢልካ don't mention it። It's okay, no problem። ኮሊልካ ኮሊልካ ጸገም ከም ዘይብሉ ዘርኢ ሓረግ እዩ ማለት እዩ። ስለዚ anybody እንድሕር thank you ኢልካ don't mention it ክንብሎ ንኽእል ኢና። ናይ መወዳእታ happy to help። Happy to help። ምሕጋዘይ ንዓኻስ ደስ ይብለኒ ወይ ተሓጒሰ እየ ሓጊዘካ የስምዕ። ስለዚ thank you ተኢልካ ሓደ ሰብ happy to help ወይ ድማ glad I could help። Happy to help፣ glad እውን the same ምስ happy ተመሳሳሊ ትርጉም እዩ ዘለዎ። ስለዚ happy to help or glad I could help ኢልና ኸዓ ተሓጒስና ወይ ብደስታ ንዕኡ ምሕጋዝናስ ደስ ከም ዝበለና ወይ ደስ ኢልና ከም ዝሓገዝናዮ የርኢ ማለት እዩ። ስለዚ 10 ሻዕ ክንዲ you're welcome, you're welcome ንብል ነዚኦም ሓረጋት ተኪእና እቲ ናትና እንግሊሽ ክኢላታት ከምስለና ክእል እዩ ማለት እዩ። ልክዕ ከም ናይ thank you ኣብ ፕሮፌሽናል ሴቲንግ እውን you're welcome ኣለና። በብሓደ ንተዓዘበን። ቀዳመይቲ I'm happy to be of assistance። ተመሳሳሊ ምስ ዝኾኑ ዝጸናሕና ግን ዝያዳ ወግዓውነት ወይ ፕሮፌሽናሊዝም የርኢ እዚ ማለት እዩ። I'm happy to be of assistance። ስለዚ happy ቃል ብቃሉ ምሕጓስ እዩ ከም ዝበልናዮ፣ assistance ከዓ ደገፍ፣ ሓገዝ ወይ ምትሕብባር እዩ። ስለዚ I'm happy to be of assistance ሓንቲ formal way of saying you're welcome። ካልኣይቲ I'm glad I could be of help። I am glad I could be of help። Glad ከም ዝበልናዮ ምስ happy ምምስሳል ትርጉም ኣለዎ። Help ከዓ ሓገዝ እዩ። ስለዚ I'm glad I could be of help። እቲ ቃላት ንውሕ ይብል ዝያዳ ፎርማል ይኸውን እምበር ኮሊልካ ኮሊልካ you're welcome ማለት እዩ። ሳልሰይቲ ክንጥቀመላ ንኽእል ከዓ you're most welcome። ነታ ኖርማል you're welcome ንብላ you're most welcome። ኣብ መንጎ most እቲና ዝያዳ ፎርማል ከነምስላ ንኽእል ኢና። ዝያዳ እውን ትርር በለት፣ ዝያዳ ብጣዕሚ ከም ተመስግኖ ተርኢ ማለት እዩ። ናይ መወዳእታ ንሪኣ it's the least I could do። ብፍላይ ካልእ ፌቨር ገይርልካ ዝፈልጥ ሰብ ገባሪ ጽቡቕካ ተኾይኑ it's the least I could do ማለት ካልእ ከማን ይግባኣካ ዝዓይነቱ እዩ። እዚ ኸዓ it is the least I could do፣ it's the least I could do ኢልና ድማ ዝያዳ ከም ዝግብኦን ደስ ኢልና ከም ዝሓገዝናዮም the same ማለት እዩ። ክንዲ you're welcome እዚ ኩሉ መተካእታ ተጠቒምና ዝያዳ ፕሮፐር ወይ ዝያዳ ፎርማል፣ ዝያዳ ወግዓዊ ኣዘራርባ፣ ብፍላይ ድማ ኣብ ፕሮፌሽናል ሴቲንግ፣ ኣብ ቤት ጽሕፈት ይኹን ኣብ ካልእ ካልእ ክንጥቀመሉ ንኽእል ኢና። ካዥዋል ከዓ ብቐዲምና ዝረኣናዮ ምስ ፋሚሊ ምስ ፍሬንድስ ክንጥቀመሉ ንኽእል እዩ ማለት እዩ። ስለዚ ካብ 10 ሻዕ thank you, thank you, you're welcome, you're welcome ክንደጋግም ንውዕል ዝተፈላለየ ቃላት እንዳተካእና እቲ ናትና ሌክሲካል ኮሄሽን ዝበሃል ናይ ምትዕጽጻፍ ክእለት ወይ ቃላት ምቅይያር ክእለት ንዓና ክኢላታት ስለ ደምስለና ነዚኦም ምጥቃም ብጣዕሚ ክሕግዘና እዩ ማለት እዩ። So thank you very much. That was it for today. See you guys on the next one.